እዙይ ድምጽ ራዲዮ ኤረናይ ዕለታዊ ዜና ኣብ ሊብያ ካብ መዳጎን ማዓስከራት ናይ ዝምልጡ ዘለዉ ስደተኛታት ቁጽሪ እናወሰኸ ይመጽእ ከም ዘሎ ኣካል ውድብ ሕብራት ሃገራት ኣብ ሰብኣዊ ጉዳያት ገሊጹ። ብመሰረት ጸብጻብቲ ውድብ ኣብ ዝሓለፈ 10 መዓልታት ጥራይ መብዛሕትኦም ኤርትራውያን ምዃኖም ዝተገልጹ ከባቢ 200 ስደተኛታት ኣምሊጦም ኣለዉ። ካብቲ ኣብ ዛውያ ሰሜናዊ ምዕራብ ሊብያ ዝርከብ መዳጎን ማዓስከር ኣምሊጦም ናብ ከተማ ትሪፖሊ ዝኣተዉ ዝተረኽበ ሓበሬታ ከም ዘመልክቶ ኣብቲ ማዓስከር ኣብ ርእስቲ ከቢድ ምግሃዝ ሰብኣዊ መሰላት ዝካየደሉ ብተላባዒ ሕማም ኮሮና ዝተለኽፉውን ሓያሎ ከም ዘለዉ ተፈሊጡ። ሓደ ካብቶም ዘምለጡ ኤርትራውያን ነተጸዋዒ ስደተኛታት ኣብ ዝሃቦ ቃል ካብቲ መዓልታዊ መግረፍትን ስቓይን ዘይተፈልዮም ማዓስከር ቅድሚ ሓያሎ መዓልታት ካሃድሙ ከለዉ ሓለውቲ ናይቲ ማዓስከር ከም ዘይተኸታተልዎም ገሊጹ። መዳጎን ማዓስከራት ዛውያ ናይ ምግብን ዝስተማይን ዋሕዲ ከም ዘለዎ ዝፍለጥ ኮይኑ ምዚ ለበዳ ኮሮና ቫይረስ ተተሓሒዙ ግና እቲ ጸገም ኣዝዩ ገዲዱ ከም ዘሎ እዩ ዝንገር። 250 ዝኾኑ ስደተኛታት ኣብ ሓደ ገዛ ተኣሲሮም ከም ዝነበሩ ዝገለጹ ቅድሚ ሓደ ሰሙን ዘምለጡ ኤርትራውያን ብወገኖም ሕጂ እውን ኣብ ከተማ ትሪፖሊ በቢ10 ሰብ ኣብ ሓንቲ ክፍሊ ተኻርዮም ይነብሩ ከም ዘለዉ እዮም ገሊጾም። ሓያሎ ካብቶም ካብ መዳጎን ማዓስከር ዘምለጡ ስደተኛታት ነፍሶም ናጻ ብምውፅኦም ሕጉሳት እኳ እንተኾኑ ብሓይልታት ጸጥታ ሊብያ ተታሒዞም ዳግማይ ናብቲ ማዓስከር ከይምለሱ ግና ስጋኣት ከም ዘለዎም ገሊጾም። ሃገራዊ ቦርድ ምርጫ ኢትዮጵያ ነቲ ካብ ዞባዊ መንግስቲ ትግራይ በይናዊ ምርጫ ንኸካይድ ዝቐረበ ጠለብ ከም ዝነጸጎ ኣፍሊጡ። ኣብ ዝሓለፉ መዓልታት ናይ ምርጫ ቦርድ ሓፈሻዊ ምርጫ ኢትዮጵያ ንዘይተፈልጠ እዋን ከም ዘመሓላለፎ ምስ ገለጸ ክልል ትግራይ ንበይኑ ወከልቱ ናይ ምምራጽ መስርሕ ከም ዘካይድ ኣፍሊጡ እዩ። ኣባላት ቆንስል ክልል ትግራይ ኣብቲ ብዕለት 12 ሰነ ዘካየድዎ ኣኼባ እቲ ምርጫ ክካየድ ብምሉእ ድምፂ ኣብ ርእሲ ምጽዳቖም ንሃገራዊ ቦርድ ምርጫ ወግዓዊ ሕቶ ክቐርበሉ ወሲኖም እዮም። እቲ ካብ መስከረም ናይ ዝዓመት እዚ ኣብ ዘይሓልፍ ግዜ ክካየድ ዝተወጠነ ምርጫ ሃገራዊ ቦርድ ጊዜያዊ ዞባዊ ናይ ምርጫ ኣካል ንኸቕወም እዩ ብሰበስልጣንቲ ክልል ሕቶ ቐሪቡ። ሃገራዊ ቦርድ ምርጫ ብዕለት 24 ሰነ ብዝሃቦ ምላሽ ሰብኣዊ ኮነ ሎጂስቲካዊ ቀረብ ከዳሉ ሕጋዊ ባይታ ከም ዘይብሎ ብምጥቃስ ነቲ ጠለብ ነጺግዎ። ኣባል ፈጻሚት ሽማግለ ህዝባዊ ወያነ ሓርነት ትግራይ ጌታቸው ረዳ ንማዕከናት ዜና ሃገሩ ብዝሃቦ ቃል ሃገራዊ ቦርድ ምርጫ ሓገዝ ካብ ምሃብ ብምሕሳሙ እቲ ዞባዊ መንግስቲ ናቱ ኮሚሽን ምርጫ ከቕወም ክግደድ ኢሉ። ኢትዮጵያ ሓፈሻዊ ምርጫ ዝካየደሉ ግዜ በብእዋኑ ክናዋሕ ድሕሪ ምጽናሕ ምስ ምስፍሕፋሕ ኮሮና ቫይረስ ናብ ዘይተፈልጠ እዋን ከም ዝተመሓላለፈ እዩ ተገሊጹ። ተቋሪጹ ዝጸንሐ ዘተ ኣብ መንጎ ሱዳን ግብፅን ኢትዮጵያን ክቕጽል ምዃኑ ካብ ከተማ ካርቱም ዝተመሓላለፈ ዜና ኣመልኪቱ። መራሕቲ 3 ሃገራት ሕብረት ኣፍሪቃ ከምኡውን ፕረዚደንት ደቡብ ኣፍሪቃ ዝርከቦም ሓያሎ መራሕቲ ሃገራት ኣፍሪቃ ዝተሳተፍሉ ዝተኻየደ ኣኼባ ኢትዮጵያ ኣብ ዝክራማት እዚ ንዲጋ ተሃድሶ ክትመልእ ዝመደበቶ ውሳኔ እውን ከም ዘቋረጸቶ ተገሊጹ። ዓብደላ ሓምዶክ ኣብ ካርቱም ንጋዜጠኛታት ኣብ ዝሃቦ ቃል እቲ ናይ ቴክኒክ ጉጅለ ኣብ ሓፂር ግዜ ኣኺቡ ካይዱ ኣብ ውሽጢ 2 ሳምንታት ውፅኢቱ ከረክብ ኣብ ስምምዕ ከም ዝተበጽሐ ሓቢሩ። ኢትዮጵያ ካብቲ ዘተስሒባ ኣብ ናይ ዝዓመት ዝክራማት ኣብ ዲጋ ተሃድሶ ማይ ከተዕቁር ክትጅምር ምዃና ድሕሪ ምግላጻ ግብፂ ናብ ባይቶ ጸጥታ ክሲ መቕራባ ዝዝከር እዩ። ኣብቲ ኣኼባ መራሕቲ ማሊ፣ ኬንያን ዴሞክራሲያዊት ሪፐብሊክ ኮንጎን እውን ተረኺቦም ነይሮም። ክቡራት ሰማዕትና ዜና ኣብዚ ተፈጺሙ ኣሎ። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።